ሰላም ንዓኹም ይኹን ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ ምስ ዓቢ ስነ ጥበበኛ ኣብዚ ጎነይ ኣሎ ኦርዮን ሳልሕ ነካይዶ ዕላላት እዩ ክህልወና። ዘይትርስዕ ኢኺ መሪር እዩ ፍቕርኺ፣ ዘይትርስዕ ኢኺ መሪር እዩ ፍቕርኺ፣ ኣነስ ወሲነየ ክነብር ምሳኺ። ኣብ እዚ እዋን እዚ ኣልቡም ዝበሃል ስራሕ ጸኒቱሉ ኣብ ዘሎ ግዜ ዳርጋ ክንብሎ ንኽእል። ከም ዳይናሶር። እዩ፣ ከም ዳይናሶር ናይ ብሓቂ። ኦረ ኸኣ ዕድለኛ ኢኻ ማለት ኣብ ዘበና ኣልቡም ድምፃዊ ነርካ፣ ሕጂ ድማ ቫይራል ትሰርሕ ዘለኻ ስነ ጥበበኛ ኢኻ። እስኪ ንክልቲኡ ኮምፔር ጌርካ ክትሪኦ ከለኻ ሲ ኣየናይ እቲ ኣድማዒ ኢልካ ትሓስብ? ኣበየናይ ደረጃ እዩ ዘሎ እቲ ዝበዝሐ ሰብ፣ ናትና ኦዲየንስ ሲ ድሕሪ ዝበዝሐ ርእይትኡ ከምኡ ኮይኑ ኣበየናይ ደረጃ ስለ ዘሎ እዩ፣ እንታይ ስለ ዝረኣየ ወይ እንታይ ስለ ዘመዛዘነ እዩ ከምኡ ኢልኩ ክትሓስብ ግድን እዩ። ሕጂ እንድሕር መዐቀኒና ናይ ቀደም ደርፊ ጽቡቕ ነይሩ፣ ነባሪ ነይሩ፣ ሕጂ ነበረ እንተኢልና ብውሕዱ እዚ ንብሎ ዘለና ግዜያት ዝተሰርሐ ምስቲ ኣብ ሜዳ ዝተሰርሐ ክነወዳድሮ ከለና ልዕሊኡስ እቲ ናይ ቅድም ነባሪ ነይሩ ክንብል ኢና ማለት እዩ። ማለት እዩ። እዚ መዐቀኒ እንተኾይኑ፣ ስለዚ እዚ መዐቀኒ ይኮነን። እዩ ብርግጽ እወ። እቲ ዘለኻዮ መድረኽ እዩ ከመይ ስድርኡ ክሰምዕዎ እንድሕር ሰሚዑ ግን ገለ ኸውን ሽዑ ድሕሪ 30 ዓመት ማለት እዩ። ኣቦኻ ዝሰምዖ ዝነበረ ደርፊ ሕጂ ክትሰምዖ ከለኻ ዝገርመካ ነገራት ኣለዎ። ሽዑ ኣፕሪሼት ኣይትገብሮን ነርካ ትኸውን። ሕጂ ግን ኣካል ታሪኽ እዩ። ገለ ኣነ ከም ናተይ ርእይቶ ከማንሲ እቲ ናይ ኣክቲን ዓቕሚ ኢልካ ሒዝካስ ኣብ ገለ ዝተመኮርካየን ወይ ገለ ዝፈተንካየን መዓስ ዝያዳ ጎሊሓ ኣብ ደርፍኻ? ተድንቆ ነገራት ወይ ክትምልሰሉ ዘድልየካ ነገራት ክህሉ ይኽእል እዩ። ገሊኡ ንምንቁሻስ ዝዛረብ ኣሎ። ዕላምኡ ብዘየገድስ ነዚ ሕጂ ዘሎ ኣርቲስት ንምንእኣስ፣ ነቲ ኣርት ናይ ኤርትራውን ንምንእኣስ ገለ ዝዝረብ ነገራት ክህሉ ይኽእል እዩ። ነዚ ተሰኪምካ መጺኻ ሕጂ ኣርት የለን ክትብለኒ ይኮንካን። ቴክኒካል ተርኢናዮ ሕጂ ሕይል ኣርት ብደረጃ ስቱድዮ፣ ብደረጃ ናይ ሙዚቃ ዓቕሚ ገለ እንተርኢናዮ ሕጂ ይሕይል ደርፊ። ብዝኾነ ንእግረ መገደይ ክምልኣልካ ናይ ኣቶ ብርሃን ሰጊድ እታ ከም ዜማን ከም ግጥምን ባዕሉ ዝሰርሓ ደርፊ እዚኣ እያ። ዘያማይ እዩ ነይሩ ኣቶ ብርሃን ሰጊድ። ዝበዝሑ ግጥምታቱ ንጉሰ ሃይለ መንሰዓይ ዝበሃል እዩ ዝሰርሖ ነይሩ። ኩሉ ዋላ ዓዲ ጀጋኑ ብምሉኡ ደርፍታቱ ኣስላማይ ክስታናይ ገለ እንድሕር ኢልና ንጉሰ ሃይለ መንሰዓይ እዩ ዝሰርሖ ነይሩ እቲ ግጥምታቱ። እቲ ግጥምታት። ከም ግጥሚ ግን እዚኣ ዋላ ብግጥሚ ስሩዕ ኣይኮነን እንተስተቢልካሉ፣ ስምዒታቱ እዩ፣ ኤክስፕሬሽንስ እዮም እምበር ከም ግጥሚ ግጡማት ገለ ኣይኮኑን፣ ስሩዓት ኣይኮኑን። ገለ ብጣዕሚ ጽቡቕ። እቲ ትርጉማ ናይታ ደርፊ ከ እንታይ እዩ? ክስረብሹ ሕብራ እዚኣ ንጓል ኣስመራ እያ እታ ጓል። ከም ዝመስለኒ ኣብ ትግረ ብሱል ጋባ ዝመስል ሕብራ ዝበለ ሳልሕ እብራሂም ጥራይ ክኸውን ይኽእል። ክስረብሹ ሕብራ ሩማናየ፣ ሩማናየ፣ ሩማናየ ዕባይ ወለታ ኣስመራ ከበርቦላ። ብጣዕሚ ጽቡቕ። እዚ ነጥቢ ናይ ዕላልና ልዒልናዮ ከለና ንእግረ መንገድና ኣብ ዩቲዩብ ቻነል እውን ናትካ ቻነል ጌርካ ኣለኻ ኣሻድግ። ከመይ እዩ ዘሎ እቲ ዕቤታ? ኣብ ውሽጢ ሓፂር ግዜ ቀልጢፋ ብዙሕ ሳብስክራይበርስ ክትእክብ ርእየ ኣለኹ። ገለ ክንደይ ዝኸውን ስራሓት ኢኻ ፅዒንካላ ዘለኻ? ቀሊል እንተኾይኑ ጥሒልካ ክትወፆ ኣብ ድርንዶ ትብሊ፣ ልዕለይ ተቐፂኺ ዓበድበድ ዓበድበድ ፅልል ባበሊ ትዕንና በልኩ ክብል ከኣልዮ ቦታ ተኻይርና ምኻል ትርእዮ ብሓደ ኸዮ። ኣሻድግ ኢንተርቴይንመንት ምሳይ ዘሎ ስነ ጥበበኛ ኦርዮን ሳልሕ ናቱ ዝተፈላለየ ስነ ጥበባዊ ስራሓት ዝፅዕነላ ቻነል እያ። በዚ ኣጋጣሚ እዚ ኩላትና ሳፖርት ንምግባር ሳብስክራይብ፣ ላይክ፣ ኮመንት፣ ሼር ኣይንሕመቕ። ብኻልእ ትሕዝቶ ካልእ ፕሮግራም ሒዘ ክምለሰኩም እየ። ሰሰናዩ።